ሰላም ክቡራት ተኸታተልትና ሎሚ ድማ ብዛዕባ እዚ ሕቶ ሃገራውነት ምስ ሓውዘር ስላሴ ረድእ ሽከር ክንዛረብ ኢና ዘርኢ ስላሴ ዲፕሎማት እዩ ናይ ፖለቲካል ሳይንስ ምሁር እዩ ስለዚ ኣብዚ ዓብዱ እዚ እውን ዘፅንዕ ዘሎ ሰብ እዩ እንኳዕ ደሓን መፃእካ ዘርኢ ስላሴ ሰላም ሳምሶም እንኳዕ ደሓን ፀኒሕካ የቀኒየለይ ከዓ ነቲ ዕድል ዝምፍጣርካ ሰላም ከዓ ንሰማዕትና ዕራይ ዘርኢ ስላሴ ምንታን መጀመር ክኾነና እዚ ሃገርን ሃገራውነትን ዝበሃል ኣካታዒ እንዳኾነ መፅእ ኣሎ እሞ ሃገራውነት እንታይ ማለት እዩ ንዓኻስከ ወይ ሃገራውነት እንታይ ማለት እዩ? ፅቡቅ ሕቶ ኣብዚ ዝሓለፈ መዓልታት ብዙሕ ግዜ ከም ኣርእስቲ ኮይኑ ክለዓል ፀኒሑሎ ኣብ ደገ ብዘለዉ ኤርትራውያን ኣብ ዳያስፖራ ዘለዉ ኣብ ውሽጢ ዓዲ እውን ብኣለም ሰገድ ዝመለሶ ሰለስተ ሰዓት ኣሎ ንሪኦ ፀኒሕና ነከታተሎ ፀኒሐ ሕጂ ናብኡ ቅድሚ ሳይ ምብፅሐይ እዚ ዝብሎ ካብ እንታይ ዝብገስ ምስ ዝብል ኣብ ቀዳማይ ዲግሪ ኣስመራ ዩኒቨርሲቲ እንዳተምሃርኩ ከለኹ እዚ ፕሮሰስ ኦፍ ኔሽን ኤንድ ስቴት ቢልዲንግ ኣብ ኤርትራ ዝበሃል ኣጥኒዐ ነይረ ቀዳማይ ዲግሪ ናተይ እንዳገበርኩ ማለት እዩ እዚ ሕጂ እንታይ ዕድል ሂብኒ እቲ ኩነታት እቲ ታሪክ ናይ ኤርትራ ንክርኢ እቲ መስርሕ ኣመጣጣ ናይቲ ሃገር ንክርኢ ኣፍቂድለይ ማለት እዩ ከምዚ ኣብ ድሕሪ ባይታ እንታይ ዝገበርካዮ ድማ ናብ ስደት ምስ ወፃእኩ ንነዊሕ ዓመታት ኣብቲ መንግስቲ ኣገልጊለ እንታይ እቲ ፀገምናትና ንብል ንክርኢ ከዓኒ ናይ ፒስ ኤንድ ኮንፍሊክት ሪዞሉሽን ብቐንዱ ድማ ናብ ኣፍሪቃ ዘተኮረ መፅናዕቲ እንዳገበርኩ ከለኹ እዚ ናይ ክራይሲስ ኦፍ ዲሞክራታይዜሽን ኣብ ኤርትራ እንታይ እዩ እንታይ እዮም እቶም ጠንቅታት ከምዚ ሳይ ዝገብሩና ዘለው ዝብል እውን ክርኢ ፈቲነ ማለት እዩ ሕጂ እውን ብመሰረቱ እቲ ዘፅንዖ ዘለኹ ናይ ፒኤችዲ እውን ናብኡ ገፁ ዘተኮረ እዩ ናይ ዳያስፖራ ፖለቲካ ዝብል ማለት እዩ ሕጂ እቲ ናይ ዳያስፖራ ፖለቲካ እንዳፅናዕካ እውን እቲ ናይ ውሽጢ ዓዲ ክትሪኦ ስለ ዘለካ እዚ ኩሉ እንታይ ክገብር ኣኽኢልኒ እቲ ናይ ኤርትራ ታሪክ ንክርዳእ ንክፈልጥ እቲ ዝተፈላለየ ጠማመታታት ከም ዘሎ ንክፈልጥ እዚ ሕቶ ዘምፃእካዮ ድማ እቲ ሃገር እንታይ እያ እታ ኔሽን ትበሃል እንታይ እያ እቲ ናሽናሊዝም ንብሎ ኸ እንታይ እዩ እቲ ናሽናሊቲ ንብሎ ኸ እንታይ እዩ ዝበሃል ኣሎ ማለት እዩ ሕጂ ኣብቲ ቲዮሪ ክትከይድ ከለካ ብዙሓት ሓፍቲ ከከም ናቶም ከከም ዘበኖም ከከም እዋኑ እሳይ ዝገበርዎ ሳይ እዩ ብቐሊሉ ኣብ ሓደ መረዳእታ ንክበፅሑ እውን እስታይ ዝጥጎሙሉ እዩ እቶም ሶሽዮሎጂስትስ በቲ ናይ ሶሽዮሎጂካል ኣስፔክት ይድይዎ እቶም ፖለቲካል ሳይንቲስት ብዓይኒ ፖለቲካ ይድይዎ እቶም ጂኦግራፈርስ ድማ ከምኡ ማለት እዩ ብዙሕ ሳያት ኣብነት ሕጂ ናይ ኣንቶኒ ግደንስ ተዳርኢኻ ሃገራት ብኩናት እየን ተሓልፋ ብዙሕ ጎነጣት ዘለዎ እዩ ኣብ ውሽጡ ቢሮክራሲ ዘለዎ እዩ እዚ ናይ ኣንደርሰን እውን ኣለልካ ማለት እዩ እዚ ናይ ቤነዲክት ኣንደርሰን ክትሪኦ ከለካ ከዓ ናቱ ጠማምታ ኣሎ ማለት እዩ ካልእ እውን ኣሎ እዚ ናይ ሮጀርስ ብሩባከር ዝብልዎ ማለት እዩ እንታይ እዩ ካብቲ ቁንጭ ቢሌታይ ዝገብር ዘለኹ እንታይ ይብሉካ ሕጂ እታ ሲቪክ ኔሽን ዘትሕሸና ወላ ኢትኖ ናሽናሊዝም ዝበሃላ ጥማምታታት ኣሎ ማለት እዩ በቲ ቲዮሬቲካል ክትሪኦ ከለካ እዚ ብሓሸና እቲ ብሓሸና ትብል ማለት እዩ ኣብ ውሽጢ ክትሪኦ ከለካ ግን ዝተዳቀለ እዩ ዝተሓሓዘ እዩ ተዳቀለ እዩ ኣብቲ ቲዮሪ እቶም ፊሎዞፈርስ ግን በብናቶም ሳይ ክትርጉምዎ ይኽእሉ ማለት እዩ ሕጂ ድሕሪት ክምለሳን ሕጂ ኣብ ክንዲ ኣብቲ ቲዮሪ ሳይ ንኸይድ ኣብቲ ናይ ኤርትራ ኩንነት ሳይ ነምፃዮ ምክንያቱ ሃገራት ፍሉይ ታሪካዊ ኣመጣጥ ኣለዎን መንነታት ኣለዎን እቲ ኣብ ውሽጠን ዝሓቅፍዎ ሕብረተሰብ እውን ናቱ ፍሉይነት ኣለዎ ማለት እዩ ኣብዚ ክሪኦ ዝቀኒኹ ሳያት እንታይ እዩ ነቲ ናይ ኤርትራዊ ሃገራውነት ምስዚ ኣብ ናይ ምዕራባዊ ሃገራውነት ዘጠማምት እስታይ ክርኢ ቀኒየ ማለት እዩ ግን ኤርትራ 30 ዓመት እዩ ዕድሚያ ነፃ ካብ ትኸውን ማለት እዩ
እዚ ኣነ ንስኻ ንነብሮ ዘለና ዓዲ እንግሊዝ ድማ ካብቲ ቀዳማይ እቲ ሃገር ዝበሃል ዝሰረቱ ሃገራት እዮም ኣብ ዓዲ እንግሊዝ ተደኣ መፂእካ ሕጂ ዜግነት ክንወስድ ተደኣ ኮይና ናይዚ ዓዲ ታሪክ ናቶም ትመሃር ኣለካ እቲ ናቶም ካልቸር ክትፈልጦ ኣለካ ክሕለፍ ዘሎ ስታያት ኣሎ ነፍሲ ወከፍ ሃገር ማለት እዩ ምክንያቱ ነቲ ሃገር ክሕልውዋ ደልዩ እዮም ሕጂ ኣብ ናይ ኤርትራ ተደኣ መፂእካ ናሽናሊዝም ሃገር ንክትደሊ ትጥቀመሉ መሳርሒ ሃገር ሃገርነት እዩ ኩልኻ ኣብዛ ሃገር እዚኣ ክነብር ይደልየ እዚኣ ዓደያ ኣብዚኣ ክሳይ ክኸውን እየ ረብሓታት ናተይ ኣብዚ ይሕለዩ ኢልካ ሓደ ተሪተር ኣሎ ሶሳይቲ ኣሎ ኣብኡ ድማ ስርዓተ ምሕደራ ሳይ ትገብር ማለት ነዛ ሃገር እዚኣ እቶም ኣብኣ ዝነብሩን እታ ከዓኒ ምስቶም ኣብኣ ዝነብሩ ከዓኒ ኣለዉ ዝብሉ ካብ ርሑቕን ኣብኡን ዘለው ኮይኖም ዝቃለሱ ኣብ መጨረሻ ድማ ሃገር ዝገብርዋ ሃገር ኤርትራ ድማ ብከምኡ እያ ሳይ ኮይና ካብ from 1890 ማለት እዩ ናይ ጣልያን ሳይ መፂካ ማለት እዩ ድሕሪኡ ዝሓለፈ ናይ እንግሊዝ ምፃእ ድሕሪኡ ናይ ፌደሬሽን ምፃእ ናይ 30 ዓመት ቃልሲ ምፃእ ብደም ዝመፀት ሃገር እያ እቲ ቃልሲ ነቲ ሃገር ንምምፃእ እዩ ኩሉ ሳይ ተገይሩ ማለት እዩ ሓርጎጥጎጣት ኣይነበሮን ማለት ኣይኮነን هو زريت እቲ ሃገር ግን መፅያ እያ ኣብኡ ክንውስኽ ከለካ ሕጂ ብሓፈሻ እንታይ ኢኻ ትብል ዘለኻ እቲ ሃገራውነት ዝበሃል ስምዒት እዩ እቶም ሰባት ኣብ ሓደ ተሪቶሪ ዘለዉ እዚ ናትና ሃገር ኢሎም ምስ ተኣማመኑ ሓደ ናይ ሓባር ቃልሲ ገይሮም ዝፈጥርዎ ሃገር እዩ ማለት እዩ ሕጂ መብዛሕትኡ እቲ ናይ ቤነዲክት ኣንደርሰን ዓይነት ገፅና ንኸይድ ኣለና ማለት እዩ ሕጂ ኤርትራ መፅያ እያ ኤርትራ በዚ ትብሎ ዘለካ ሓደ ነዊሕ ዝኾነ መስርሕ ናይ ሃገራውነት ሓሊፋ ከም ኩለን ናይ ሃገራት ኣፍሪቃ ወይ ካልኦት ተገዚአን ዝነበራ መፅያ ማለት እዩ ሕጂ ሓይሊ ሃገራውነት ኣብዚ እንድሕር እቲ ናሽናሊዝም ከም ፀረ መግዛእቲ ኮይኑ መፅዩ ወይ ፀረ ጭቆና ኮይኑ መፅዩ ክትሪኦ ኢኻ ፀረ ጭቆና ኮይኑ ምስ መፀ ግን እቲ ጭቆና ሓሊፉ ሃገር ትበሃል ዘላ ተፈጢራ ድሕሪኡ ኸናበይ እንታይ ይድላይ ነቲ ሽዑናኡ ከብቅዕ ዲ ዘለዎ ወይ ብካልእ ክቕየር ዲ ዘለዎ ሕጂ እቲ እዚ ኔሽን ኤንድ ስቴት ቢልዲንግ ፕሮሰስ መወዳእታ የብሉን ሃገራውነት ሃገር ንክተምፅእ መቃለሲ ተጠቂምካ ሃገር ተምፅእ ሃገራውነት ማለት ተሳኒኻ ብሓንሳእ ምንባር ማለት እዩ ተኸባቢርካ ብሓንሳእ ምንባር ማለት እዩ ረብሓታት ናትካ ብሓንሳእ ተቋዲስካ ሳይ ምንባር ማለት እዩ እዚ ሃገር እዚኣ መፅያ ኣብኡ ግን መፅያ እታ ሃገር እዚኣ ኢልካ ካታይ ትኸውን ኢኻ እታ ሃገር ክትህሉ ዘኽእላ ነገራት ንክተማልእ እቲ መስርሕ ሃገራውነት መልክዕ ናቱ ኣይ ትቕይር እምበር መወዳእታ የብሉ እንታ ሃገራውነት ተዳኣብቂዑ እታ ሃገር የላን ሃገራውነት ተዳኣብቂዑ እታ ሃገር የላን ምክንያቱ እታ ሃገር ክትህሉ ኣለዋ እታ ሃገር ክትህሉ ተዳ ኮይኑ ነታ ሃገር ንውልቀ መለኽቲ ንክተገልግል ዘይኮነ ነታ ሃገር ነቲ ናተይ ትብሎ ነቲ ዓደይ ሃገረይ ህዝበይ እዚ ፅላለይ እዩ ትብሎ ማለት እዩ ኩሉ ሕላገታት ናቱ ታሪክ ናቱ ተኽብሮ ንውሳይ ንክትከውን ክሳብ ሳክሪፋይስ የድሊ እዩ ማለት እዩ ግን ኣብዚኣ ክንርዳኣ ዘለና እቲ ሃገራዊ ረብሓ ዝበሃል ብውልቀ ሰብ ኣይኮነን ዝውሰን ከምዚ ብዓድና ዘሎ ፀገም ናትና ሕጂ ጉዳይ ሃገራውነት ኣይኮነን ፀገም ናትና ጉዳይ ታሪክ ኣይኮነን ፀገም ናይ ኤርትራ ጉዳይ ዝምድናታት ምስ ጎረባብትና ዘሎ ሃገራት ኣይኮነን ፀገም ናትና ልክዕ ከም ካልእ ሃገራት እዩ ፀገም ናይ ኤርትራ እቲ ውልቀ መላኺ እዩ ውልቀ መለኽቲ ድማ ልክዕ ኣብ ነፍሲ ወከፍ ብዙሕ ሃገራት ኣብ ጀርመን ተኸይድካ እንታይ ሂትለር እንታይ ከም ዝገበረ ንፈልጥ ኢና ኣብ ናይ ጣልያን ከይድ ኣብ ዝተፈላለየ ማለት እቶም ግናያት ውልቀ መለኽቲ ብስም ሃገር እንዳመሓሉ እንዳጠሓሉ ንረብሓታት ናቶም ሳይ ይገብሩ ማለት እዩ ፖለቲሳይዝ ይገብርዎ ነገራት ሕጂ ፀገም ናትና
أتي هاجراوي ربحاناتنا بقول كسب يزوسن زلوا بدوان زي ببرلمان يكون زوسن زلوا حجين البرلمان خنا بصينا تاكن قبر دلنا خنا قالس دلنا بدوان زي حجينا أبنت أبزيد لينا كوينات نخيد علنا نبل علنا مالتي كوينات كن كيد علنا دينا يبلان إلو كوسن زخيل أكالات ناي منغستن ناي هاجر كهلو خخيل على تتكالات ناي هاجر نصي ذا يبلنا ግን እዚ ሃገራውነት ዝበሃል ዘሎ ልክዕ ከምዚ ዝጠቐስካዮ ኣብ በዓል ጀርመን ኣብ በዓል ጣልያን ኣብ በዓል ጃፓን ኣብ ኢትዮጵያ እውን ኣብ መንግስቲ ዝነበረ ወይ ኣብ ካልእ ናይ ኣፍሪቃ ሃገራት ብስም ሃገራውነት እንዳበሉ ብዙሕ ነገራት እዮም ዘምፁ ብስም ሃገራውነት እንዳበሉ ይጭፍልቁ ብስም ሃገራውነት እንዳበሉ ትሕቲ ሃገራውነትን ገለ እንዳበሉ እንዳኸፋፈሉ ከዳዕ ገለ እንዳበሉ ብዙሕ ነገር የምፅኡ ማለት እዩ እዚ ከዓ ከም መሳርሒ ይጥቀምሉ ሕጂ ሰባት ከዓ በዚ ቃንዮም እንድሕር ክትሓቶም ጀሚርካ ፀረ ሃገር ኢኻ ብዝበሃል ሕቶ ይቐትሉ ይኣስሩ የብሉ እዚ ኩሉ ግዜ ንሪኦ ኢና ማለት እዩ ሕጂ ምስ እዚ ምዃን ክንሪኦ ከለና እቲ ሃገራውነት እቶም መብዛሕቶም ስኻ ናይ ፖለቲካል ሳይንስ ምሁር ኢኻ መብዛሕቶም ፖለቲካል ሳይንቲስቲ ዝፅሕፉ ሃገራውነት ኣብ ኔጌቲቭ ሳይድ ኣብቲ ኣሉታዊ የቐምጥዎ ኣለዉ ብገለ ከዓ ሕጂ ካልእ ዝኾነ ተሓሳስባ ከዓ ይመፅእ ኣሎ እቲ ሓርበኝነት ዝበሃል ግን ኣብ መጨረሻ እዚ ዝበልካዮ እቲ ሃገራውነት ዲ ሓርበኝነት ዲ ትገለዲ ንበሎ እቶም ክብርታት ከም ዝድበልካዮ ተሓታትነት የፍቅዱ ድዮም እቶም ክብርታት ፖለቲካዊ መስርሕ ዲሞክራሲያዊ ዝኾነ ፖለቲካዊ መስርሕ የፍቅዱ ድዮም እቶም ክብርታት ሓደ ብሕጊ ዝምእዘዝ ነገር የፍቅዱ ድዮም ኢልካ ክትሪኦም ፅቡቅ እዩ ግን ሕጂ ምዝ ዝኸይድ ዘሎ ኩነታት መብዛሕቶም ውልቀ መለኽቲ ሃገራውነት ከም መሳርሒ ንነብሶም ንሃገር ዘይኮነ ዝጥቀምሉ ደለው ካብዚ ተሓሳስባ ወፂና እቲ ደሓሸ ሲቪካዊ ዝበሃል ሃገራውነት ክንፈጥር ተኽኢልና ማለት እዩ ወላ ስውን ተመዝማዝ እንድዩ ከምኡ ክንፈጥረሉ ንኽእል መገዲ ኣሎ ሕጂ እንታይ እዩ ፅቡቅ ሕቶ እዩ ሃገራት ዩኒክ እየን ታሪካዊ መጣጣ ኣለዎን ኣብ ኤረትራ ሕጂ 9 ብሄራት ኣለና ንብል ክልተ ዓበይቲ እምነታት ኣለና እዛ ሃገር ድማ ብዙሓት ወዲቆምላ መፅያ ማለት እዩ እዚ ሓቂ እዩ ነዛ ንሪኣ ዘለና ኤርትራ ሂብና ማለት እዩ ሕጂ ኣነ ንስኻን ኣብዚ ኮይንና እቲ ዲሞክራሲያዊ ስርዓተ ምሕደራ ኣብ ዓድና ክህሉ ኢና ንደሊ ኤርትራ እንዳበልካ ኢኻ ኣብ ኤርትራ ጥዑይ ስርዓተ ምሕደራ ክተንብር ትኽእል ኤርትራ እንዳበልካ እቲ ታሪክ እቲ መስዋእቲ ዝሓለፈ እንዳፈለጥካ እንዳጠመጥካ ኢኻ ነቲ ድሓን ዝኾነት ሃገር ክትተክል ትኽእል ኣብ ውሽጢ ኤርትራ ከዓኒ ዘሎ ሕብረተሰብ ተሳንዩ ንክኸይድ ዘኽእሎ ስርዓተ ምሕደራ ሳይ እንዳገበርካ ማለት እዩ ኣብነት እዚ ዞባዊ ምሕዳራት ሕጂ ዘሎ ኢሳያስ ዝገበሮ እዩ ንፓርላማ ተዛትይሉ ብኸመይ ክኸውን ይኽእል ኢሉ ሳይ ዝገበሮ ኣይኮነን ሕጂ እቲ ፀገም ናትና ናይ ውልቀ ሰብ ኣብ ክንዲ ሃገር ኮይኑ ይሰርሕ ስለ ዘሎ እዩ ሕጂ ሳ ክንገብሮ ዘለና ሕጂ ምስቲ ታሪክ ናትና እቲ ታሪክ ናይ 30 ዓመት ናይ ኢሳያስ ሓደ ሳይ እዩ ኣብ ስልጣን ዘለዉ ድማ ንስኻ ትፈልጥ ኣነ ፈልጥ ውሑዳት እዮም ስልጣን ዝሕዙ ውሑዳት እዮም ስልጣን ዝሕዙ ግን ብስም ንነፍሶም ፎልስ ኢኩቫለንሲ እዮም ዝህብዋ ከም ሃገር ከም ሕብረተሰብ ከም ዓባይ ሰልፊ ማለት ሕጂ ንኣብነት ፒኤፍዲጄ ንብል ፒኤፍዲጄ ኣላ ድያ ኣብዚ እዋን እዚ ክሰርሕ ይኽእል ኣሎ ድዩ ናታ ሰንትራል ኮሚቴ ኣሎ ድዩ ክሰርሕ ኣሎ ድዩ ግን ሕጂ ዓብዩ ዘለልካ ሕጂ እታ ክንገብሮ ዘለና ተጠንቂቕና ክንሕዞ ዘለና እዚ ብምሉእ ዝግበር ዘሎ ጌጋታት ኣብ ኤርትራ ውሑዳት እዮም ዝሕተትሉ እቲ ብምሉእ ዝተገብረ ቃልሲ ኣብ ቦትኡ ኣሎ ክብረት ናቱ ማለት እዩ ንኡ ሓሊኻ ኢኻ ክትቃለስ ትኽእል ሕጂ ፀላእትና ክነብዝሕ የብልናን ኣብዩ እቲ ሳ ክንጥንቀቐሉ ዘለና ፀላእትና ክነብዝሕ የብልናን ኣብ ውሽጢ ዓዲ ዘሎ ኣብ ደገ ዘሎ ወላ ንበዓሎም ሕጂ ንኣብነት ምስቲ ስርዓት ዝስዕስዑ ኩሎም ብውልቂ እንተተሓቲትካዮም ኣብ ሕቡእ ስፔስስ ፕራይቬት ስፔስስ ዓድና ኮ ፅቡቕ የላን እያ እዮም ዝብሉ ኦኬ ሕጂ እሞ
من يطبق نخيتولو ዝገብረና ዘሎ ኢልና ኢና ክንገብር ዘለና እምበር ብዙሕ ግዜ ሕጂን ኣብነት ሲቪክ ናሽናሊዝም ንብል ንሲቪክ ናሽናሊዝም ገሊኦም መዓልታዊ ሪፈረንደም እንዳገበርካ ኣነ ዛ ሃገር እዚኣ ኣይጥዓመትንን ኢልካ ንክትከይድ ክሳብ ክንዱ ክምዝመዝ ዝኽእል ሳ እዩ ሲቪክ ናሽናሊዝም ሕጂ ንኣብነት ሲቪክ ናሽናሊዝም ኢልና ንገብሮ ማለት እዩ ሕጂ ትጌጋ ኣረዳድኣ ኣሎ እቲ ሲቪክ ናሽናሊዝም ንባዕሉ ሲቪክ ናሽናሊዝም ግን በቲ ግቡእ እሳይ ክትገብሮ ከለካ ሕጂ ንኣብነት ሓደ ልብና ኢና ክትብል እንከለካ ኖት ሸዓተ ብሄራስ ሓደ ሳይት ማለት ዘይኮነ ግን ሓደ ሃገር ኢና እዛ ሃገር እዚኣ ንዓና ከም እንቋቑሖ ከይስበረናስ ክንሕልዋ ኢና ማለት እዩ እቲ ኣብኡ ዘሎ ፀጋታት ናትና ከዓ ክንረብሓሉ ሕጂ እቲ ኣገባባት ናይቲ ኣተገባብራት ኣይቲ ፀገም ዘሎ እምበር እቲ ጭርሖታት ኣይኮነን ሳይ ዘሎ ሕጂ ንኣብነት ዓወት ንሓፋሽ እኮ ናይ ህዝቢ ዓወት እኮ እዩ ክንፀሎ የብልና እንትሕቶ ዘለልካ ግን እቲ ውልቀ መላኺ እዩ ዝጥቀመሉ ዘሎ ሕጂ ንኣብነት ሳክሪፊሻል ሲቲዘንሽፕ ክትሓትት ኣይትኽእልኒ ኢኻ ጌጋ ኣሎ ክትብል ኣይትኽእልኒ ኢኻ ከምዚ ንኣርም ክትብል ኣይትኽእልኒ ኢኻ ንዓኻ ዝውክሉኻ መሪፅካ ናብ ከመሓድሩኻ ኣይፍቀደልካን እዩ እዚ ሕጂ እቲ ናይ ሃገራውነት ፀገም ዘይኮነ እቲ ስርዓተ ምሕደራ ናብኡ ዘሎ ኢና ንውይ ክነጥቅዖ ዘለና ንሕና ሃገራውነት ከንኸምኡ ይፈቅድን ድዩ ነቲ ስርዓተ ምሕደራስ ንከምኡታት ንክገብር ምሕብኢ ይፈጥረሉ ድዩ ሃገራውነት ዝበሃል ፕሪንሲፕል ባዕሉ ሃገራውነት ኣነ ፖለቲካል ሳይንቲስት እየ ሃገራውነት ብሶሽዮሎጂስት ዝሪእዎ ፍሉይ ሳይ ኣለን ሃገራውነት የፍቅደልካ እዩ ሃገራውነት ኬሪን እዩ ሓቋፊ እዩ ርሕሩሕ እዩ ንኻሊእ ኬትካ ክተጥቅዕ ኣየፍቅድን እዩ ሕጂ እቲ ናቱ እቲ ፖዘቲቭ ኢና ክንወስድ ዘለና እቲ ናቱ ኔጋቲቭ ናይ ንናይዝን ናይ ገለን ክንወስድ የብልናን ምክንያቱ ተጠምዛዛ እዩ ከዓኒ ኣቢዩዝ ዝኸውን ወርድስ እቲ ኮንሰፕት ስቲ ሕጂ ኣብ ናይ ኤርትራ ኩነታት ክንመፅእ ከለና ሃገራውነት ኣብዚ እዋን እዚ ዓድና ትጉዳእ ኣላ ሃገርና ብዘይ ፓርላማ ትኸይድ ኣላ ኣብ 93 ትራንዚሽናል ጋቨርንመንት ዝተባህለ ክሳብ ሕጂ ክሳብ 2024 ኮንስቲቱሽን ዘይብላ ሃገር ፋንክሽን ክገብር ዘይክእል ሚኒስትርታት ዘለዎ ሃገር ፓርላማ ዘይብላ ሃገር ፕሮፌሽናል ኣርሚ ነኸይነጥሪ ዝዓግት ሃገር ስርዓተ ምሕደራ ምሻለልካ ናይ ክሪቲካል ቲንከርስ ንኸይከውን ዝዓግት ስርዓተ ምሕደራ ከም ዘሎ እዚ ኣየድልየናን እዩ ስርዓት እዚ ንክትብል ሃገራውነት የፍቅደልካ እዩ ግን ንምንታይ እዮም ኣብዚ ሕጂ ሰለስተ እየን ናይ ዓለም ሰገድ ርአ እየን ሳይ ኣነ ሓምዮን እየ ክብረት ኣለኒ ናብ ልዕሊ እዩ ማለት እዩ መፅሓፍቲ ናቱ ይጥቀመሉ እየ ትሕቶ ናበይ ዘለልካ ኣብዚ እዋን እዚ ኣብ ውሽጢ ዓዲ ተለዓል ንኸይትብል ኩልና ንፈልጦ ኢና ካብኡ ንምንታይ ኣሊና ናብዚ ወፂና ኣለና እቲ ስብከት እቲ ግን ሃገራውነት ከም ዘድልየና ታሪክ ናትና ክንፈልጥ ከም ዘለና ታሪክ ናትካ ክተኽብሮ ክትክእል ኣለካ ኣይ ዶንት ሃቭ ኤኒ ፕሮብለም ዊዝ ዛት እታ ትተርፋ ናበይ እያ ዘላ እቲ ስርዓተ ምሕደራ ኣብቲ ውሽጢ ዓዲ ዘሎ ከዓኒ ንሕና ከም ሃገር ስኒትና ምሻለልካ ንኸይዓቢ ምስ ጎረባብትና ብሰላም ንኸይንነብር ይዓክተና ምሻለልካ ኣብ ውሽጥና እውን ከመሓድረና ዝኽእል ስርዓተ ምሕደራ ክነጥሪ ይኽእልኣና ስለ ዘሎ ስርዓተ ምሕደራ ክኽእል ኣለዎ ዝብል ዝሰብኩ ሰባት ክመፁና ክኽእሉ ኣለዎም ንሱ እዩ ሕጂ እሱ ከዓ ትብዓት የድሊ ቦታ የድሊ ግዜ የድሊ ንፈልጥ ኢና ኣንደርግራውንድ ሙቭመንትስ ኣሎ ኢለ እየ ዝኣምናን ሕጂ ናብኡ ክነጠቃቅዓ የብልናን ክንጥንቀቕ ኣለና እወ ሓንቲ ነገር ካባካ እንታይ ይርዳእ ኣለኹ ዘሪት እቲ መብዛሕትኡ ምናልባሽ ቤኔዲክት ኣንደርሰን እውን ናብኡ ገፂ ዝኸይድ ኣብ ገለ ኣነ ደ ንበይነይ ንሃገራውነት ከም ሓደ ፅቡቅ ነገር ዝሪኦ ኢሉ ይሓትት እዩ ገለ ቦታ
الجنتا يخات بالله كونسبت حسابنا هاجراونت هيكونن شجر تفتر الله هاجراونت سي تصبو نغراو تعبي جن ولك ملختنا هاجراونت اب رؤسهم لا تتقملوا بعلم نخلو እንዳወሰኑ ነቲ ህዝብ እንዳረገጽዎ ኣብታ ሃገራውነት ጽላአትኩም ዘሕድሩ ገብሩላ እጅት ሽግር ስትወልቀ መለኽቲ እምብር ሃገራውነት በዓል ይኮነን ኢኻ ትብል ዘለኻ እንድሕር ጽቡቕ ጌርካ ሒዘካ ኣለ እታ ፖይንት ንስያ ሃገራውነት ናይ ኤርትራ ፀገም የብሉን ሃገራውነት ናይ ኤርትራ እታ ሃገር ኤርትራ እቲ ዜግነት ናይ ኤርትራ እቲ መንነት ናይ ኤርትራ ልክዕ ከም ናይ ካልኦት ሃገራት ኢቮልቭ ክገብር መፅኡ ዘሎ ገና ከኣነ ኢቮልቭ ዝገብር እንዳ ዓበየ እንዳደልደለ ዝኸይድ እዩ ፀገም ናትና ስርዓት እዩ እቲ ስርዓት ክእለ ክኽእል ኣለዎ ከምቲ ንደልዮ ኢቮልቭ ንኸይነግብሮ ንኸይነስርሖ ዝዓክተና ስርዓት እዩ ዘሎ ናብ ኤርትራ እንታይ እዩ ዘሎ መስለካ ኣብ ኤርትራ መንግስቲ ህዝቢ ፖለቲካዊ ሰልፊ ሓደ እዮም መን ከመርሖም ኢሳያስ መርሖም መን ከይሳይ ገብሮ ውሑዳት ኣብ የማነ ጠጋሙ ዘለው ፖለቲካል ስትራቴጂስትስ ሚሊታሪ ስትራቴጂስትስ ኣለው ማለት እዮም ከይ ሓደ ግዜ ናብ ፀጥታ ጥምጠም ሓደ ግዜ ናብ ሰራዊት ጥምጠም ሓደ ግዜ ናብ ፒኤፍዲጂ ጥምጠም ከምዚ እንዳገበረና እዩ ዝኸይድ ሕጂ ነዚ በቲ ንሱ ዝህቦ ሓሳዊ ስርዓት ብዝህቦ ሓሳዊ ተስፋታት ዝተሃለሉ ሰባት ኣለው ሕጂ ክንሰርሖ ዘለና ንሕና እዚ ንሱ ዝህቦ ዘሎ ሓሳዊ ተስፋታት ዝሓለፈ 30 ዓመት ዘርአየና ሳይ ተዳሃልዩ ሓሳዊ ምዃኑ እዩ ተቃውሞ ሲ ክድዓት ኣይኮነን ተቃውሞ ሓጢያት ኣይኮነን ግን ውልቀ መለኽቲ ንምቅዋም ሃገር ዘፍርስ ገይሮም እዮም ዘቕርብዎ وحنت نجار بالكوس خالكنا وحنت حتى كمان تاعنا هاجراونا تصبغ نجاريو نهاجر ترني في حزق اللي نهزب فقر خجبر خاليو بزح تقمل لو ندحريلنا بحد وجن كا هاجراونا كأتمز مازي بحلفوا الكمال أختين عبر بحوم كو حلوة اليوم الصوم هاجر الصوم هزبي الصوم جرفت الصوم كل نجار جيرهم كأمت واخو اليوم بزح كفاليو خو اليوم صابني دجاون كعلو خو اليوم إلنا نبلا لنا هجي ሃገራውነት ጽባቐ ይወሓሊና ውልቀ መለኽትናቶም ጉድኣታት ከዓኒ ኣወጊድና ባላንስ ጌርና ንዕኡ ተሓታትነት ጌርና ክንከብረሉ ንኽእል መገድታት ኣሎ ድዩ ምናልባሽ ሓንቲ ናብዚኣ ከም እንታ ደሊ በነዲክት ኣንደርሰን ሓደ ካብቶም ንሃገራውነት ከም ጽቡቕ ኢሉ ዝገልጾ ሰብ እዩ ከምዚ ዓንቶ ይበልክዎ ሕጂስ እንታይ እዩ ዝብል ኣብ ገሊኡ ሃገራውነት ብምንታይ ጌርካ ዳ ቸክ ትገብሮ ኢሎም ኣብ ሓንቲ ቃል መፅኦ ሓይቶሞ ነይሮም الجنتا حنتي هاجراونا تشك زقبروا لنا أنا سني شاميلو بحفرت هاجراونا سي التهاجر كان حما تقبر كوينا سني حفري هايلو هجي هاجراونا تفهم دلك هاي تفلت يلو مغنياتو نتصبوت راح يخاطبكم دلك كان حما تتقيم قالوس عقب انجليزاوي بنديكت اندرسون تزي تقاقي دحرني كندا خيلو دحرنا بزي اشاقت خيلو هجي تشفت بحالنا هاجراونا تقالو هجي دحرسي ونانا نتغيركم متى زبلات حساس باجر هجي حدا كم بنديكت اندرسون زبلو هاجر كحما تقبر كلام حما تقبر كله حزبها قداء كله تحفر النحر كينكا حدا مجدد تخينو قال بمتاي مجددات غيرنا تبالانس كنا متصون نخيل والكمال افتخنو قصات صرلو هاجراونت كا صباغي وخنحلو لنا نخيل سنتاي كنقبر ሕጂ እውን እንታይ ክብል ደሊ መስለካ ሳምሶን ኣብ ብኔሽን ስቴት ዝካየድ ዓለም ኢና ንነብር ኔሽን ስቴትስ ድማ ሃገራት ድማ ናተን ባህርያት ኣለዎን ዝወጥቃሉ እዋን ኣለዎን ዝጋገያሉ እዋን ኣለዎን ፅቡቕ ዝኸዳሉ ሳያት እዋን ኣለዎን ኢቮሉሽን ናተን ድማ ሳይ ብዙሕ እዩ ታሪክ ዝሕብረና ንሱ እዩ ኤርትራ ድማ ፍለይቲ ይኮነትን ከምዚ ኣንደርሰን ዝብሎ ሃገራውነት ኣብ መዝሙር ትዝምሮ ኣብ መፅሓፍ ትረኽቦ ኣብ ፖሊሲታት ትረኽቦ ኣብ ኣርካይቭስ ኣብ ሚዝየም ትረኽቦ ኣብ ኩሉ ትረኽቦ ማለት እዩ ምክንያቱ እቲ ሃገራውነት ሳይን ክትከውን
حجي ولك ملخت سرعتات مزفترو انت عم تقبرو نتي فعوي ذخونه روح ذخونه حوافي مشال كاسنيت على حبرة سد نفطر كابتي مخنياتو تي هاجراسي كابينا درجايا نابي بتحن ذبال حتى كوي بقشود دخن محاضر حشنا ويس بدرجة هاجر كنا محاضر حشنا كاب درجة هاجر دما كم دنا أوروبا أو حبرت مالتي نابتي سوبرا ناشرال قد كاتخيد مالتيو أبدنا أوروبا أو حبرت كي بتحكاون فدريشن قال متى تخدلوا ساعتون على مالتيو جن سرعة محدرة كله خيل الله مالتي تشيك ان بالانس سناي نفسه وكف هاجر سرت ناتو نابي حجن ابنتنا أوروبا أو حبرت دامتينا أبتي سوبرا ناتشرال ساعت الله جن نفسه وكف هاجر بصقتا ناتو استحلوا بيروقراسي ناتو استحلوا كلير ذكون ناشونال ايدنتيتيز ناتو لو هذا قد حجت بدقه فتريو خلا هاي سايز مثل كامبر ذي سوبرا ناشونال انستتيوشنسي نابتي هاجر فاوند ذكون تي ناتو تي بلوكوتات ناتو نسيو حجه خنتن كقولوا لنا تهاجر تي ارتراسي ኤርትራው መንነት ኤርትራው ሃገራውነት ነባሪዩ ክነብርዩ ክንዕርዮ ጥራሕ ዘለና እቲ ዘበላሽዎ ዘሎ ከም ዝብለካ ዘለኹ ሕጂቲ ባህላዊ ጉዳያት ይግደፍ ኣሎ ንኣብነት ሕጂ እንታይ የጥሪ ነቲ ስርዓት ይዘገልግል ጽሑፋት ዝፈርስ ሳያት ኣሎ ሓቂ እዩ ግን ኩሉ ኣብ ኤርትራ ዘሎ ጽሑፋት ኩሉ ኣብ ኤርትራ ዝትረኽ ታሪኽ كل نبي إرترا دوسن وسانة تاعت ساي كمبل تداخلنا صلاحها خاصة تجبر تبزح مالتي تي نيساس ذا يكون كحت علي كالوت تي خاصة إن شاء الله خاصة تجبر دللا حاجة خنتم تقال لنا تي إرترا متيا إذا بزح جدية كابتي رياليتي وثيقة أبتي فيلوزوفيكال تنتنا ساين داخلن كاسي أبنت سي حجن أبنت نايتوبيا يمسو نايتوبيا خناتات أبي إرترا خيدا يكيلني the nai confederation nai the nai the ethnic regional states abierta khayda kilni tarikh natna tmelisna khon riyon khilina تستايز للكا كن كمي غير كابو تتا ኤርትራ نبل عدنا سنيت نايت حبرة السبات أبو زلو تتصقاتات ناتو بمعروي سايت تمحادرلو سبات ذو كلولو سمعيتات تداهلو دما بحقاو مقدي أدرس زخونلو أزي مالتي لير زخونة أب تاريخ ناتنا استفاد سمجيجاتات حجون تسر عاد فوت مودل لجيجاتات أب منسيات حجنا أب نظام منسيات سنتاي تايم زخونو هذا كده انتاي رأن مثلكا إيرترا أيقونة منسيات تقوم زلا تقصلون زلا تسر عادي تاريخنا إيرترا أيقونة من النت تي حجراو من النت نا إيرترا أيقونة تسر عادي let's unite كلنا نتسر عادنا إليه نساعة تا point نبتخالد سايكي كدنا وتنب طبخان صراتي እንደለዋ ዘሪት አዘይን ዶፍ ዘደይ ተነዛ ሃገራውነት ከም ዝገብር ደሎ ስኒ ሃገራውነት ዝበሃል ኣይኮነን እቲ ስርዓት እዩ ስለዚ እቲ ጽቡቕ ሃገራውነት ወሲድና እቲ ስርዓት ዝፈጥሮ ደሎ ዘየድሊ ነገር ኣሊና ኣውታት ክንሓብር ኣለና ኢኻ ትብል ዘለኻ ኣብ መጨረሻ ምናልባሽ እቲ ብብዝሒ ሓርበኝነት ዝበሃል ነገር ኣሎ ምክንያቱ እዚ ሓርበኝነት ዝበሃል ከዓኒ እቲ ኣሉታዊ ጎኒ ናይ ሃገራውነት ኣሊኻ ስኒ እቲ ሃገራውነት ፅፉፍ ዝኾነሉ መገዲ ክኸውን ተባሂሉ ጎኒ ዝመፅእ ሓደ ነገር እዩ ሕጂ ፍልሊ ረኣይካ ድዩ ናብዚ ኸ ከም መጨረሻ ነጥቢ ጌርና ክነቕምጣ ሓርበኝነት ማለት መስዋዕቲ ማለት እዩ ብዓይነይ መስዋዕቲ ሲ ንቅዱስ ዕላማ እዩ መስዋዕቲ ንድሕነት ናይ ሃገር እዩ መስዋዕቲ ኣብ ገለ እዋናት ግን ዜጋታት ግናያት ስርዓታት ንኽብጀው ይብጅብዎም እዮም ኣብ ዘየድሊ ኩናት እንዳኣተኻ ግን ኣብዚና ሕጂ ክንጥንቀቕ ዘለና እቲ ጌጋ ናይ ሃገር ሳይቲ ከመይ ጌርና ክንኣልዮ ንኽእል እዩ እቲ ዘለልካ ሕጂ ብሓደ ወገን እቲ ሃገር ክትህሉ ክትክእል ኣለዋ ንሱ እቲ ቻለንጅ ናይ ሃገር ንክሕክቦ እቲ ሃገር ክትህሉ ክትክእል ኣለዋ ማዕረ እዩ ነቲ ስርዓት እንዳተቃለስካ ማለት እዩ እቲ ስርዓት ትቃለሶ ዘለካ ከዓ እንዳበላሸዎ እዩ ዝኸይድ
ሕጂ ዚ ኩናት ንኣብነት ኣሕዋተይ ኣሕዋትካ ናብዚ ኩናት ተሰውዮም ኣለዉ ሓንቲ ዘይፈልጡ ማለት እዮም ሓንቲ ኣበሳ ጌጋታት ዘይብሎም ኣብ ንሶም ዘይፈልጥዎ ዘይድግፍዎ እንታይ ማለት እዩ ትዝክር ተዳ ኮንካ 98 ኩናት ሳይ እንዳገበረ ከሎ ኣነ ተምሃራይ ናይ ኣስመራ ዩኒቨርሲቲ ነይረ ሓምሻይ ዝድያ ወሪደ ነይ and I don't have any regret ናብኡ ማለት እዩ ذكرني مش على الكات 98 كل مش على الكات باسي تهاجراونات إنه كوينات وسيدوم نجارات بحر قلت شحن حدا يوم تبلا شيء مالتي اوكي هجي نبي أنا هجي نبنت من البعض فلوينات ريتوتات كيلو ناخذ الخوون سبات نمنتاي يوم ما أس يوم فليت أمه تسرعات نهاجراونات سايت قملو يحمي حبيت قملو خمد الله أبنات على الكحجين أبنات كل تشحن أسر شو منتن نخال أي كوينات دخيدنا مخينات أي نبرن توديهم شال الكاك نوح عمتات عبدوبات سايكوينو سبات سايكون بتسمي بكل سايكون نيرم نمنتاي نتي قداي نايدوك قدا خايد يقبرو مالتي نمنتاي نخال أي كوينات تخيدو حجي بارلامان يورن تزخون أبو يتهاجر أو ندمت مالتي بارلامان يورن تزخون بارلاما أي مفقدرلو نفس ساين خايد مخنياتو ربحنا هاجرنا بارلاما سايد قوم ببوي سايد وسن ذكن قول كسب يدوسنا زلوا ኣብቲ ተሓሳስባ ናይ ሰባት ከ ኣብቲ ተሓሳስባ ናይ መንእሰያት ዝፈጥሮ ዘሎ ነገራት ከ ንኣብነት ዝብልካ ኣሎ እጂ ወላ ኣብ ደገ ንሪኦ ኣለና ዝሆሆ ዝበሃል ዘሎ ክሳብ እጂ ንሕና ንሱ ሃገርና ምስ ሃገርና ዝበሃል ወላ ኣብቲ ሕማቕ እንዳረኣኻስኒ እዚ ዓይነት ስነ ልቦና ወይ እዚ ዓይነት ሃገራውነት ስርዓት ዝሃነፆ ማዕረ ክንደይ ፅልዋ የምፅእ ኣሎ ነዚ ከመይ ጌርና ኢና ክንኣልዮ ንኽእል እሱ እውን ኣሎ ሕቶ እዩ ሕጂ እውን ናብኡ إذا نحنا نسوم قال ذبحال إذا ديكتاتورشيب هاس نحنا ذم نسوم زي مش على الكعالو زي ضاربوا قال متاتي الحجين عبنتنا تحب تسب انتي كاتيجورايز يزقبرو كل جن بحاده بطري يضغط كات كله يمقى لنا يزلو حجي قالي كي تردهم بسايد جبريم كنت سعر كنت إلى على نحن ردو قال لي كأني نعلامة يلهم سرح اليوم نعلامة يلهم سرح له خدك قالوا صلك أمارات يبلكان جن كتو وحدهم كنت إلى لك وحدات يوم دماتهم نعلامة يلهم سايد خون مخني أضرب حل لهم جن أبنت في سياسة دحريتكم لسيلنا أي تبني بما نتقام زلوا وحدات مش على الكا دحريتكم لسيوم ليه أمني متيا أي قد فنيم جنا أبوين إنه ينحن فلز لنا حاجة كل جن أبي يرتراز زرب حلو ديو أب منيسر تاز الله أب جلز الله أبي يرتراز زرب حلو ديو كم يدي تحب تسبب سايد خون الله ذيتي كم ذي swollen ground ناي revolution بلو خمسة على الكا ضم كم ذي عاتهم ترعتاسي كتري تعيات موت ذيتك كي تقصو يوم ذا حضرو نسيتي هيسر زريا الناس عين تدعي حجنا إحنا نزر عتزسي نعلي يلو قناتاتي نقبل فايكن قبل ذا النمبر أتمنى سي تقول يوزر لك أني هاجراونا تايكونن قد يوزر له تاريخنا يكونن قد يوزر له تسوؤوا هذا هاجر نخبنا يوم تسويهم تاريخنا توم تاريخنا تنايو جيجاتات أب تاريخ تفتيمهم كل حبرة السبات كل هاجراتنا تو جيجاتات اللوو خطوطات تفتيرو حجنا دون خن حويو تداخلنا كال بس أنا خين فتر نتسرع عادينا خن عليه زلنا فقال سيسنا أبو قطي ختم زلوا وتنا هاجراونا داي كنا سي تسرع عادينا هاجراونا نحن زبلاش وزلوا الراي زريت دارجانت سرتي مثلني تشجرنا هاجراونا داي كنا شجرنا والكمال خنتي خاتم للخا توسق حساب تلك عدل كبكا على ودي نسا سامسون بزح جزي انتايو زي تيوريس بتن ساين قبرو خاب رياليتي تعالينا مسنريو أفسف فلسفنا يزت وكا مستخون النتنا هاجرات ساي وصدكانيو نفس وكف صحافة دما مستخوناتنا توم مستي ايديولوجيس ناتهم ذخيت مسنا يزبونهم يوم نذي
the nation nationalism national identity ኢሎም እንታይ ዝገብርዎ ኩንነት ናይ ኤርትራ ፍሉይ እዩ ኣመጣጥኣ ናታ ፍሉይ እዩ ታሪክ ናታ ፍሉይ እዩ ኤርትራ ትበሃል ሃገር መፂኣ እያ ጌጋታት ኣለዎ ውሽጢ ዓዲ እቲ ስርዓት ዘምፅኦ ንኡ ክንእርሞ ተዳኣ ኮይና እቲ ስርዓት ክእለኽ ክእል ኣሎ ቃልስናትና ድማ ናብኡ ክጥምት ዘለዎ ኣራይ ዘሪት ቴንክ ዩ ይቀኒየለይ ሳምሶን